ሰላም ክቡራት ተኸታተልቲ መደብና፣ ከመይ ኣለኹም? ንሎሚ ድማ ኣጠቓቕማ ኢንተርነት ዝብል ኣርእስቲ ዘዳለናዮ መበል 17 ክፋል ትምህርትና ሒዝናልኩም መጺና ኣለና እሞ፣ ቅድሚ ናብዚ ናይ ሎሚ መደብና ምስጋርና፣ ኣብ ዝሓለፈ ትምህርትና ብዛዕባ ዓይነታት ኣገልግሎት ኢንተርነትን ምስ ኢንተርነት ክንራኸበሎም እንኽእል መንገድታት ኣብ ዝብል ኣርእስቲ ኢና ተማሂርና ነይርና። ሕጂ ድማ ነዚ ኢንተርነት እዚ ከመይ ጌርና ንጥቀመሉ ወይ ድማ ኣጠቓቕማ ኢንተርነት ዝብል ክንመሃር ኢና እሞ ተኸታተሉ። ሕራይ እምበኣር፣ ኣብ ዝሓለፈ ክልተ ክፋላት ትምህርትና ብዛዕባ ኢንተርነትን ምስ ኢንተርነት ንራኸበሎም መንገድታት ርኢና ከም ዝነበርና ይዝከር። ሕጂ ድማ ኢንተርነት ከመይ ጌርና ንጥቀመሉ? ኢንተርነት ኣዝዩ ብዙሕ ሓበሬታ ንረኽበሉ፣ ብቐሊሉ ምስ ሰባት እንራኸበሉን እንዕልለሉን ሓበሬታ እንለዋወጠሉን ሰፊሕ መርበብ ኣብ ርእሲ ምዃኑ፣ ብኸመይን ካበይን ኢና ሓበሬታን መልእኽትን እንረክብን እንለዋወጥን ምፍላጥ ድማ ኣዝዩ ኣገዳሲ ይኸውን። ሕራይ፣ ሓንቲ እንጥቀመላ ንብረት ኮምፒውተር ክትከውን ትኽእል፣ ሞባይል ክትከውን ትኽእል፣ ላፕቶፕ ወይ ታብለት ምስ ትኸውን፣ ግድነት መጀመርታ ክንገብሮ ዘለና ምስ ኢንተርነት ከነላግባ ክንክእል ኣለና። እዚ ማለትና መጀመርታ ኣብ ገዛና ድዩ ወይ ድማ ኣብቲ ንጥቀመሉ ዘለና ቤት ጽሕፈትና ድዩ፣ ዋላ ቢዝነስ ናትና ክኸውን ይኽእል፣ ኣብኡ ካብ ኢንተርነት ሰርቪስ ፕሮቫይደር፣ ካብ ናይ ቴሌፎን ካምፓኒ ክኸውን ይኽእል፣ ናይ ኬብል ካምፓኒ ወይ ካብ ናይ መንግስቲ ኢንተርነት ከነእቱ ክንክእል ኣለና ማለት እዩ። ብዛዕባ እዚ ኣብ ዝሓለፈ ቪድዮ ተማሃርናዮ እዩ። ቀጺልና ኢንተርነት ምስ ኣእተና ኢና ምስቲ ናትና ኢንተርነት እታ እንጥቀመላ ንብረትና ድማ ኮኔክት ብምግባር ኢንተርነት ክንጥቀም ንኽእል። ሓደ ሓደ ግዜ ኣብ ኢንተርነት ካፈ ከይድና ክንጥቀም ንኽእል ኢና፣ ወይ ኣብ ላይብረሪታት ድዩ፣ ኣብ ቤት ትምህርትታትና ዘሎ ኢንተርነት ድዩ፣ ወይ ብናይ ናጻ ኢንተርነት ኣብ ከም በዓል ኤርፖርት ወይ ኣብ ሆቴላት፣ ወይ ኣብ መዕርፎ ኣጋይሽ ገለ ኮይንና ክንጥቀም ንኽእል ኢና ማለት እዩ። ዝበዝሐ ግዜ ከዓኒ ኣብ ገዛና ብዋይፋይ ጌርና ክንጥቀም ንኽእል፣ ወይ ድማ እዚ ናይ ሴሉላር ኢንተርነት፣ እዚ ናይ ሞባይል ብሮድባንድ ወይ ከዓ 3G፣ 4G፣ 5G ጌርና ከዓ ኢንተርነት ክንጥቀም ንኽእል ማለት እዩ። ሕጂ ኣብ ኢንተርነት ዘሎ ሓበሬታ ከምቲ ደጋጊምና ዝተዛረብናሉ ብመልክዕ ዌብሳይት እዩ ዝመፀና። ስለዚ ነዚ ዌብሳይት ድማ ኣክሰስ ክንገብሮ ዌብ ብራውዘርስ ከዓ ንጥቀም ማለት እዩ። እዚ ብዝሓለፈ ተማሂርና ነርና። ዝተፈላለዩ ዓይነት ዌብ ብራውዘርስ ኣለዉ። ክሮም፣ ሞዚላ፣ ሳፋሪ፣ ኦፔራ፣ ኢንተርነት ኤክስፕሎረር ዝኣመሰሉ ብኣታቶም ክንጥቀም ንኽእል፣ ወይ ድማ ብናይ ሞባይል ኣፕሊኬሽናትና ጌርና ከዓ ክንጥቀም ንኽእል ኢና ማለት እዩ። ሕራይ፣ ዝተፈላለየ ዌብሳይት ዝተፈላለየ ትሕዝቶ ክህልወን ይኽእል ማለት እዩ። ንኣብነት ናይ ጉግል ክንጥቀም ከለና፣ ጉግል ሰርች ኢንጂን ስለ ዝኾነ ዝተፈላለየ ሓበሬታ ሰርች ጌርና ንረኽበሉ ፕላትፎርም እዩ ማለት እዩ። ካልኦት ናይ ማዕከናት ዜና እንድሕር ደኣ ርኢና ድማ ናይ ዜና መደባት ክዝርግሓ ይኽእላ ማለት እዩ። ካልኦት ናይ ኣድቨርታይዝመንትስ ክህሉ ይኽእል፣ ናይ ላይብረሪታት እንድሕር ኮይኑ ከዓኒ ናይ መጽሓፍቲ ንረኽበሉ፣ ናይ ኢኮመርስ ናይ መሸጣ ድኳናት ክህሉ ይኽእል፣ ወይ ናይ ዲስካሽን ፎርም ክህሉ ይኽእል፣ ወይ ዝኾነ ዳታና ነቐምጠሉ ከምዚ ናይ ክላውድ ዓይነት ዌብሳይታት ክንረክብ ንኽእል። ብዙሕ ብዙሕ ዓይነት ትሕዝቶ ዘለዎ ዌብሳይታት እዩ ዘሎ ኣብቲ ዌብ ማለት እዩ። ስለዚ ኩሉ ዌብሳይታትና ብዝደለናዮ ንብረት ጌርና ኣክሰስ ክንገብሮ ንኽእል ኢና ማለት እዩ። እቲ ዌብሳይት ክስራሕ ከሎ ከዓ መብዛሕትኡ ንኩሉ ዓይነት ንብረት ጌርና ንክንጥቀመሉ ከም ዝጥዕም ተገይሩ እዩ ዝስራሕ። ብፍላይ ኣብዚ ሕጂ እዋን ዝስርሑ ዘለዉ ዌብሳይትስ ማለት እዩ። ነፍሲ ወከፍ ዌብሳይት ናይ ባዕላ ዩኒክ ዝኾነ ኣድረስ ኣለዋ ማለት እዩ። IP ኣድረስ ዝበልናዮ ብኡ ጌርና ኢና ኣክሰስ ንገብራ። ሕጂ ብDNS ተጠቂሙ ከዓ እቲ IP ኣድረስ ብሽም ኣክሰስ ክንገብሮ ንኽእል። ንኣብነት እዛ www.bbc.com ትብል ዘላ ሓንቲ URL እያ ማለት እዩ፣ ወይ ድማ ዌብ ኣድረስ እያ ማለት እዩ። ሕጂ ናብ ናይ BBC ካምፓኒ ዌብሳይት በዚኣ ንሪኣ ዘለና ጌርና ንረኽባ ማለት እዩ። ናይ ፌስቡክ እንድሕር ደኣ ደሊና ከዓ www.facebook.com ኢልና ከዓ ሰርች ንገብር። ሕጂ ዝተፈላለየ ትካላት ዝተፈላለየ ነናተን ዝኾነ ዩኒክ ዝኾነ ኣድረስ ኣለወን ማለት እዩ። በቲ ኣድረስ ጌርና ኢና ኣብቲ ዌብ ብራውዘር ተጠቂምና እቲ ትሕዝቶ ካብቲ ናይቲ ዌብሳይት ክንረኽቦ ንኽእል። ሕጂ ኣብዚ ከም ንሪኦ ዘለና ኣብቲ ዌብ ብራውዘር እንታይ ኢሉ ጽሒፉ ኣሎ? ጉግል፣ ጉግል። ኣብዚ ከም ዝረኣየና ዘሎ እዚ ሕጂ እቲ ክሮም ዝበሃል ዌብ ብራውዘር እዩ እዚ ንሪኦ ዘለና ማለት እዩ። ሕጂ እዚኣ እታ ኣድረስ ባር ኢልና ንጽውዓ። እዚኣ እያ። ኣብዚኣ እንታይ ኢልና ንጽሕፍ? www.google.com ኢሉ እንድሕር ጽሒፉ ሕጂ ናይ ጉግል ካምፓኒ ዌብሳይት መጸና ኣሎ ማለት እዩ። እዚ ወይ ሰርች ኢንጂን መጸና ኣሎ። ኣብዚ ሕጂ ካልእ ኢልና ዝኾነ ክንጽሕፍ ንኽእል ኢና ማለት እዩ። ዝተፈላለየ ኣድቨርታይዝመንት ኣብ ንሪኤሎም ዌብሳይታቶም የፋልጡና እዮም። ንኣብነት ኢሜይል ክንጥቀም እንድሕር ደሊና gmail.com ጥራይ ኢልና እንድሕር ጽሒፍና ሕጂ እታ www ባዕሉ እቲ ዌብ ብራውዘር ስለ ዝፈልጦ ናብ www.gmail.com ክወስደና ክእል። ስለዚ ብኡ ኸዓ ኣካውንት ናይ ኢሜይል ኣውፂና ኢሜይል ክንሰድድ ክንቅበል ንኽእል ማለት እዩ። ፌስቡክ እንድሕር ዳ ኣክሰስ ክንገብር ደሊና ከዓ facebook.com ኢልና ንፅሕፍ። shabyte.com እንድሕር ኢልና ንኣብነት ክንፅሕፍ ንኽእል ኢና። ዝተፈላለዩ instagram.com፣ youtube.com፣ መዓት መዓት መወዳእታ የብሉን እቲ ቁፅሪ ማለት እቲ ዘሎ ዌብ ኣድረስስ ማለት እዩ። ሕጂ እዚታት ናይ ግድን ክንፈልጦ ክንክእል ኣለና። ምክንያቱ ሎሚ ገለገለ ሰብ ኢንተርነት ክበሃል ከሎ ፌስቡክ ጥራይ ኮይኑ ዝስምዖ ሰብ ክህሉ ይኽእል ኣለዉ። ስለዚ ኣብዚ ዌብ ብራውዘር ተጠቂምና ናይ ዝደለናዮ ዌብሳይት እናፀሓፍና ክንረክብ ንኽእል ማለት እዩ። ሕጂ ኩሉ ዌብሳይት ክንዝክሮ ወይ ክንፈልጦ ኣይንኽእል ኢና። ከምዚኦም google.com ዝኣመሰሉ ነቲ ንደልዮ ንሕና ሓበሬታ ሰርች ምስ ገበርና ናብቲ ዌብሳይት ከምኡ ዓይነት ሓበሬታ ወይ ድማ ነቲ ሰርች ዝገበርናዮ መልሲ ዘለዎ ዌብሳይት ድማ ስለ ዘምፃልና ብኸምኡ ኢና ንሰርሕ። ሕጂ ኣብቲ ዌብሳይት ምስ ኣተና ሊንክስ ዝበሃሉ ኣለዉ ወይ ድማ ሃይፐርሊንክ ዝበሃሉ ኣለዉ። እዞም ሃይፐርሊንክ እንድሕር ደኣ ጸቒጥና መብዛሕትኡ ግዜ ከምዚ ሰማያዊ ሕብሪ ዘለዎም ይኾኑ እዮም ወይ ድማ መስመር ዘለዎም ገይሮም የምፅዎም እዮም ማለት እዩ። ኣብቲ ዌብ ፔጅ ወይ ድማ ኣብቲ ዌብሳይት ክንሪኦ ከለና ምስ ጸቐጥናዮም ድማ ካልእ ኢንፎርሜሽን ይህቡና ማለት እዩ። ካልእ ፔጅ ሎድ ገይሮም ካልእ ሓበሬታ ይህቡና። ሕጂ እዚኣቶም ከዓ ክንፈልጦም ክንክእል ኣለና። ሃይፐርሊንክስ ተባሂሎም ይፅውዑ። ንኣብነት ኣብዛ ዌብሳይት ከም ንሪኣ ዘለና እዛ ዌብሳይት ትብል ዘላ ትሪእዋ ዘለኹም ሰማያዊ ሕብሪ ገይሮምላ ዘሎ፣ ነዚኣ እንድሕር ጸቒጥካያ ናበይ ትወስደካ? ናብ www.epa.gov/recycle ዝብል ካልእ ዌብሳይት ትወስደካ። ሕጂ እዚኦም ከምዚኣቶም ትርእይዎም ሃይፐርሊንክ ተባሂሎም ይፅውዑ። ነፍሲ ወከፍ ዌብሳይት ናታ ዩኒክ ዝኾነ URL ወይ ድማ ዌብሳይት ኣድረስ ኣለዋ ማለት እዩ። ሕጂ ዋላ ዝኾነት ሊንክ እንድሕር ዳ ጸቒጥኩም ከዓኒ እሳ ከዓ ርእሳ ዝኸኣለት ካልእ URL ሒዛ እያ ትመጽእ ማለት እዩ። ስለዚ እዛ example.com ትብል ዘላ ትሪእዋ ዘለኹም እሱ እቲ URL ኢልና ንፅውዖ እዩ። ሕራይ፣ ከምዚ ኣቐዲምና ዝተዛረብናሉ ኩሉ ኣብ ኢንተርነት ዘለዉ ዌብሳይትስ ኣስማቶ ክትሕዞ ኣይትኽእልን ኢኻ። ልክዕ ከምዚ ኣብ ሙሉእ ኤርትራ ዘለዉ ቴሌፎን ቁፅሪ ሲ ክትዝክሮ ኣይትኽእልን ኢኻ። ናይቶም ዘድልዩኻ ሰባት ጥራይ ኢኻ ሞባይልካ ትምዝግብ ማለት እዩ። ሕጂ ኣብዚ እንታይ እዩ ዝሕግዘና? ኣብ ኢንተርነት ኩሉ ግዜ ሰርች ኢንጂን ዝበሃሉ ኣለዉ። ንኣብነት ከም በዓል google.com፣ ከም በዓል bing.com ዝኣመሰሉ ናይ ማይክሮሶፍት እዩ፣ እውን ድሕሪ ጉግል ዝስራዕ እዩ። ኣብዚኣቶም ብምእታው ኣብቲ ሰርች ኢንጂን ዝደለናዮ ሓበሬታ ንፅሕፍ እሞ ካልኦት ዌብሳይትስ ድማ ነቲ ሓበሬታ ዝሓዙ ሎድ ገይሩ የምፃልና ማለት እዩ። ኣብኡ እናኸፈትና ሽዑ ኢና ትሕዝቶ ወይ ድማ እቲ ዝደለናዮ ሓበሬታ ክንረክብ ንኽእል። ሕራይ፣ ካልእ ኣብ ኢንተርነት ንሰርሖ ስራሕ ወይ ድማ ኢንተርነት ዝጠቕመና እንታይ እዩ? ኣብ ሙሉእ ዓለም ምስ ዘለዉ ንፈልጦም ዘይንፈልጦም ሰባት ብቐሊሉ ከም ንራኸብ ገይሩና ኣሎ መቸም ኢንተርነት። ሓደ ብኢሜይል ጌርና ክንራኸብ ንኽእል ኢና። ምስ ዝተፈላለዩ ካምፓኒታት ክንፀሓሓፍ ንኽእል ኢና። ምስ ዝተፈላለዩ ሰባት ክንፀሓሓፍ ንኽእል ኢና ማለት እዩ። መልእኽቲ ክንለዋወጥ ንኽእል ኢና። ከምኡ እውን እዚ ናይ ማሕበራዊ መራኸቢ፣ ይቕሬታ፣ ሶሻል ሚድያ ዝበልናዮ እውን ንኸምኡ ኣዝዩ ሓጊዙና ኣሎ ማለት እዩ። ስለዚ እዚኣቶም እቶም ክልተ ቀንዲ ኣብ ኢንተርነት እንጥቀመሎም ዘለና፣ ንረኽቦም ዘለና ጥቕምታት እዮም ማለት እዩ። ሓደ ኢሜይል ኣለና፣ ካልኣይ ሶሻል ሚድያ። ንኣብነት መብዛሕትና ኢንስታግራም ንጥቀም ኢና፣ ፌስቡክ ንጥቀም፣ ዋትሳፕ ንጥቀም፣ ኢሞ፣ እዚ ቴሌግራም፣ ስናፕቻት፣ መብዛሕትኡ እዚኣቶም ሕጂ እንታይ እዮም? እቶም ሶሻል ነትወርክ ኢልና ንፅውዖም እዮም ማለት እዩ። እዚ ብፀጋምና ንሪኦ ዘለና ከዓኒ ናይ ጂሜይል እዩ። ኢሜይል ክንለዋወጥ፣ ካብ ዝተፈላለያ ካምፓኒታት ድማ ኒውስሌተርስ ክንረክብ ዘኽእለና ሜድዩም እዩ ማለት እዩ። ካልእ ኣዝዮም ብዙሓት ስራሓት ብኢንተርነት ንሰርሕ ኢና። ሓደ ካብኡ ኦንላይን ሾፒንግ ኢልና ንፅውዖ እዩ ማለት እዩ። ንብረት ክንገዝእ ምስ ንደሊ ብኦንላይን ከም በዓል ኣማዞን ዝኣመሰሉ፣ ከም በዓል ኢቤይ ዝኣመሰሉ፣ ካልኦት ካልኦት ኣዝዮም ፍሉጣት ዝኾኑ ናይ ኦንላይን ሾፒንግ ዌብሳይታት ኣለዉ። ካብኣቶም ንብረት ብኦንላይን ንክንገዝእ ከዓ ኣኽኢሉና ኣሎ ኢንተርነት ማለት እዩ። ካልእ ዝተፈላለዩ ፔይመንት ክንከፍል ማለት ቢልስ ክንከፍል ኣኽኢሉና ኣሎ። ብፍላይ እዚ ናይ ኦንላይን ባንኪንግ ተጠቂምና ድማ ዝኾነ ዝገዛእናዮ ነገር ክንከፍል ዋላ ገንዘብ ትራንስፈር ክንገብር ድዩ ዝተፈላለየ ስራሓት ክንሰርሕ ኣኽኢሉና ኣሎ ማለት እዩ። ከምኡውን ብቐሊሉ እቲ ባንክ ኣካውንትና ማኔጅ ክንገብሮ እውን የኽእለና እዩ። ሳልሳይ ዝተፈላለዩ ሰባት ክንራኸብ ኣኽኢሉና ኣሎ ማለት እዩ። ብድምፂ ይኹን ብቪድዮ ኮንፈረንስ ይኹን ምስ ዝተፈላለዩ ሰባት ኣብ ዝተፈላለዩ ዓለም ዘለዉ ክንራኸብ ኣኽኢሉና እዩ። ካልእ ቴሌቪዥን ብቐሊሉ ክንርኢ እውን ዝተፈላለዩ መደባት ክንከታተል ኣኽኢሉና ኣሎ። ከም በዓል ኔትፍሊክስ እንድሕር ደኣ ርኢና ሕጂ ዝተፈላለዩ ፊልምታት ክንከታተል ኣኽኢሉና ኣሎ ማለት እዩ። ካልእ ካብ ኢንተርነት ንረኽቦ ዓብዪ ቁም ነገር ድማ ትምህርቲ እዩ። ኣዝዩ ብዙሕ ዩኒቨርሲቲታት ይኹን ናይ ውልቂ ትካላት ይኹን ቮኬሽናል ትሬኒንግ ሰንተርስ ይኹን ናይ ባዕላቶም ዌብሳይት እናገበሩ እቲ ዝምህርዎ ትምህርቲ ብኦንላይን ክትመሃር ድማ የኽእለና ኣሎ ማለት እዩ። ስለዚ ካብዚ ወፃኢ እውን ካልእ ብዙሕ ነገራት ክንሰርሓሉን ክንጥቀመሉን የኽእለና ማለት እዩ ኢንተርነት። ሕራይ እምበኣር ኣብ ናይ ሎሚ ትምህርትና ብዛዕባ ኢንተርነት ብኸመይ ንጥቀመሉ ዝብል ኢና ተማሂርና። ብዛዕባ ብራውዘር፣ ሃይፐርሊንክ፣ URL፣ ሰርች ኢንጂን፣ ኢሜይል፣ ሶሻል ሚድያ ዝብሉ ነገራት እውን እንታይ ምዃኖም ክንመሃር ክኢልና ኣለና ማለት እዩ። ስለ ዝተኸታተልኩምና ኣዚና ኢና ነመስግን። ዝቕፅል ትምህርትና ብዛዕባ ክላውድ እንታይ እዩ ዝብል ክኸውን እዩ። ኣብ ቀፃሊ የራኽበና። ቻው።